ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ፣ ዓደስ ኢና ክንሰርሕ። ኣዝዩ ጥዕም ዓደስ ክንሰርሕ ኢና። ከምኡ ድማ ብጎኒ ምስኡ ዝኸውን፣ ናይ ርግኦ ሰላጣ ክንሰርሕ ኢና። ከምኡ እውን ጄሊ ኣሎ ማለት እዩ። እዚ ኣብታ ካልኣይቲ ንስርሓ ድማኒ፣ ብሽኮቲ ክኸውን እዩ። ኣዝዩ ቀሊል ብሽኮቲ ክንሰርሕ ኢና። ብሕልፊ ከምዚ፣ ኣብ መወዳእታ ሰዓት ንሰርሖ ማለት እዩ። ሕጂ ድማ፣ ዒድ ኣትዩ ስለ ዝኾነ፣ እንተ ደኣ ደይሰራሕክን ከምዚኣ ጌርክን ኣብ ሓፂር ግዜ ክትሰርሓ ትኽእላ ማለት እዩ። ምፍኳሱን ጣዕሙን፣ ብጣዕሚ ኣዝዩ ጥዑም፣ ኣዝዩ ፎኪስ ጌርና ኢና ሰሪሕናዮ ዘለኹ። ክሳብ መጨረሽታ እምበኣረይ ምሳይ ጸንሑ ኢኹም። ነቶም ሓደሽቲ እምበኣር ሳብስክራይብ ደይገበርኩም ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ነዚ ቪድዮ ከዓኒ ሼር፣ ላይክ እንዳገበርኩም፣ ናብ ብዙሕ ሰብ ኣብጽሕዎ ኢኹም። ከምኡ ድማ ቻነልና ክትዓቢ ማለት እዩ። ሕጂ እምበኣረይ መጀመርታ በተን ጄሊ ኢና ክንጅምር። ሕጂ ብዚ፣ ናይ ክልተ ዓይነት ጄሊ ቀሪበ ኣለኹ ማለት እየ። እዚ ሕጂ፣ ከም ምርጫኹም ክትገብሮ ትኽእሉ ማለት እዩ። ወላ ሓንቲ ዓይነት እውን ክትገብሮ ትኽእሉ ኢኹም። ሕጂ እምበኣረይ ኣብ ሓደ፣ ነቲ ጄሊ ድሕቀቐሉ ማለት እዩ። ሓደ ኩባያ ውዑይ ማይ ገይረ ኣለኹ። ሕጂ እዚ ጄሊ ተጠቂመሉ ዘለኹ ኣነ ካብ እንዳ ዓረብ እየ ዝገዝኦ፣ ሓላል ማለት እዩ። ኣብዚ ድኳን፣ ኖርማል ድኳናት ኣሎ፣ ክትረኽብዎ ትኽእሉ ኢኹም፣ ግን እሱ ሓላል ኣይኮነን። እዚ ግን ኣብ እንዳ ዓረብ ጽሑፍ ኣለዎ ሓላል ድብል ማለት እዩ። ከምኡ ርኢኹም ትዕድጉ ማለት እዩ። ብሕልፊ ቆልዑት ኣዝዮም ስለ ዝፈትውዎ ነቲ ናይ ደገ ከዓ ስለ ዝርእዩ ማለት እዩ። ከምዚ ጌርና ግን፣ ካብ ደገ ክንዕድገሎም ስለ ዘይንኽእል ማለት እዩ፣ ባዕልና ኣብ ገዛ ከምዚ ጌርና ክንገብረሎም ንኽእል ኢና። ሕጂ እምበኣረይ ክሳብ ትሓቅቕ ምስ ኣሕበርኳ ነታ ጄሊ ማለት እዩ፣ ኩሉ ምስ ኣሕቀቕኮ መሊሰ ፍርቂ ኩባያ ከዓኒ ዝሑል ማይ ገይረሉ ኣለኹ። ሕጂ ኣብ ኩባያ እየ ክገብሮ፣ ከምዚ ኩባያ ምሳሊ ማለት እዩ። ከምዚ እንዳገበርኩ ከዓኒ ንዓኣተን ኣብ ኩባያ ክገብሮ እየ ወይ ቢኬሪ። መጀመርታ እኳ ሓሙሽተ እንዲ ቀሪበ ነይረ፣ ዳሕራይ ግን ብጣዕሚ፣ እታ ሓምሸይቲ ውሒዳ ስለ ዝነበረት ኣብ ኣርባዕተ ቀይረ እየ ማለት እየ። ኣብ ኣርባዕተ ግን እኹል ዓቐን ዘለዎ ኮይኑ ማለት እዩ። ሕጂ እምበኣረይ ነዚኤን፣ ክዝሕላ ክገድፈን እየ ኣብ ሩም ቴምፕሬቸር ኣብ ክሽነ ከነዝሕሎ ኢና። ሕጂ ምስ ዝሓለ ትሪኦ ኣለኻን ከምዚ ተተሓሒዙ ማለት እዩ። ማይ ከዓ ስለ ዘየብዛሕናሉ፣ ቀልጢፉ እዩ ድተሓዝ ብሕልፊ ኣብ ከምዚ ዝሕል ዝበለ ቦታ እንተ ደኣ ጌርናዮ ማለት እዩ። እሳተን ምስ ተተሓሓዛ እምበኣሪ ሕጂ ሓንቲ ኩባያ ከዓ መሊሰ ክገብር እየ ነታ ካልኣይቲ ቀሪበያ ዘለኹ። ሕጂ እዚ ከም ምርጫኽን ማለት እዩ። ሓንቲ ጥራሕ ክትገብራ ትኽእላ ኢኽን ወይ ከዓ፣ ከምዚ ኣነ ገይረዮ ዘለኹ ከዓ ናይ ክልተ ዓይነት ማለት እዩ። ነንበይኑ ጣዕሚ ዘለዎ ከምኡ እውን ክትገብራ ትኽእላ ኢኽን። ሕጂ ንዓኣ ከዓ ከምኣ ከምታ መጀመርታ ድገበርኳ መጀመርታ፣ ሓደ ኩባያ ማይ ውዑይ ገይረ ክሳብ ዝሓቅቕ እዚ ትሪኦ ዘለኽን ከምዚ ሽኮር ድመስል ማለት እዩ። ንሱ ኣጸቢቑ ክሳብ ዝሓቅቕ ከነሕብሮ ኣለና። ንዕኡ እምበኣር ኣሕቢረ ምስ ሓቐቐ ማለት እዩ። መሊሰ፣ ፍርቂ ኩባያ ከዓኒ ማይ ዝሑል ገይረሉ ኣለኹ። ሕጂ እዚ ኩባያ መዐቀኒ ማለት እዩ፣ እዚ ናይ ኣሜሪካ መዐቀኒ፣ እቲ ኬክ ንሰርሓሉ ብኡ ገይረ እየ ገይረዮ ዘለኹ። ነቲ ዝሑል ማይ ከዓኒ ምስ ገበርኩ ማለት እዩ። ሕጂ ከምቲ መጀመርታ ስቕ ኢልና ደቐዳሕናዮ ከምኡ ኣይነቐድሖን ኢና። ነቲ ታሕተዋይ፣ ከየምኩኾ ማለት እዩ፣ እዚ ላዕሊ ደሎ ማለት እዚ ብላዕሊ ንገብሮ ዘለና ውዑይ ስለ ዝኾነ ነቲ ታሕተዋይ ከምክኸልና ስለ ዝኽእል ብማንካ እንዳገበርና ከምዚ ሕጂ ትሪኦ ዘለኽን ሓደ ማንካ እንዳገበርኩ ቀስ ገይረ ኣብቲ ታሕቲ፣ ኣፍስስ ከብሎ እየ ማለት እዩ። ውዑይ ስለ ዝኾነ ነቲ ታሕቲ፣ ከየምክኸልና እሞ ከይተሓዋወስ ማለት እዩ። ሕጂ እምበኣረይ ከምኡ እንዳገበርኩ ንኹላተን በብሓደ ማንካ እንዳገበርኩ ክኾለን እየ ማለት እዩ። ሕጂ እምበኣረይ እዚኣ ከምዚኣ ገይረ፣ ኩለን ምስ ገበርኮን ሓንሳብ ኣብ ክሽነ ኣጽኒሐ እቲ ሙቐት፣ ናይ ክሽነ ሙቐት ምስ ሓዘ ማለት እዩ። ብድሕሪኡ ኣብ ፍሪጅ ከነእትዎ ኢና ክዝሕል። ቀጺልና እምበኣረይ ሕጂ ንምሳሕ ደኾነና፣ ሎማዓንቲ ንጥቀመሉ፣ ዓደስ እየ ክሰርሕ። ንዓኣ ደድልየትኒ እምበኣረይ ሓንቲ ሽጉርቲ ማእከላይ ዓቐን ደለዋ ንዓኣ ብደቂቕ ገይረ ክመትራ እየ። ቀጺልና እዚ፣ ብጎኒ ትሪኦ ዘለኽን እዚ፣ ርጅላ ማለት እዩ፣ ምስኡ ድሰርሖ እየ። ነቲ ሽጉርቲ እምበኣረይ፣ ማእከላይ ዓቐን እዩ ከም ዝረኣኹንኦ ንዕኡ ኣድቀቕ ኣቢለ፣ መቲረ ኣብቲ ድስቲ ክገብሮ እየ ኣብቲ ድስቲ ድሰርሓሉ ማለት እዩ። ከምዚ እምበኣረይ ዘይቲ ገይረ ነቲ ሽጉርቲ ክቐልዎ እየ። ልክዕ ከምዚ ኖርማል ዓደስ ንሰርሕ ማለት እዩ። ጥራሕ እቲ ጣዕሚ ደቒረልና እቲ ርጅላ ማለት እዩ። እዚ ደርእየክን ዘለኹ በዚ ገይረ እየ ክሰርሖ። እዚ ቅድሚ ሕጂ ኣርእና እንታይ ይመስል ኢልክና ነርክን። ርጅላ እዚ እዩ ድመስል ትሪኦ ኣለኽን። እቲ ቆፅሊ ናቱ ብጣዕሚ ከቢብ ኮይኑ ንኣሽቱ ደቐቕ ዝበለ እየን ረኣይኦ። እዚ ሕጂ ብብዝሒ ኣብ እንዳ ህንዲ ትረኽቦ ኢኽን። ብእንግሊሽ ፐርስላን ይበሃል ወይ ድማ ብዓረብ እንተ ደኣ ደሊኽን ከዓ ርጅላ ኣብ እንዳ ዓረብ እውን ክትረኽቦ ትኽእል ኢኽን። ከምዚ ትሪኦ ዘለኽን እቲ ቆፅሊ ናቱ ካብዚ ዓብን እዩ በቃ። ከምዚ ፀፊሕ ዓይነት ኮይኑ ክብብ ዝበለ ዓይነት ማለት እዩ። ሕጂ ነዚ ነቲ ጫፉ ነቲ ናይቲ ጉንዲ ናቱ ማለት እዩ ከምዚ ገይረ ቆሪፀ ኣልዒለ ብድሕሪኡ ደሎ ክመትሮ እየ ማለት እዩ። ኣድቃቕ ኣቢለ ክመትሮ እየ። እዚ ሕጂ ክተምፅኦ ከለኽን ብሓድሹ ተሰራሕክንኦ ዝበለፀ ማለት ቀልጢፉ ስለ ዝበላሾ ይፀንሕ እዩ፣ ግን ከምቲ መጀመርታ ፍሬሽ ደምፅኦ ኣይኮነን። እቲ ቆፅሊ ናቱ ይወድቕ ማለት እዩ። እንተ ደኣ ፀኒሑ ደይስራሕክንኦ ወይ ኣምፂኽን እቲ ቆፅሊ ክወድቕ ስለ ዝኽእል ማለት እዩ። ከምዚ ግን ሓድሽ ኣምፂኻ ክትገብሮ ከለኻ ግን ብጣዕሚ እዩ ፅቡቕ ማለት ተተሓሒዙ ከሎ ክትመትርኦ ትኽእል ኢኻ። ከምኡ እምበኣረይ ከምዚ ትሪኦ ዘለኽን እቲ ዓቐን ከም ዝደለኽንኦ ክትገብራ ትኽእላ ኢኽን። ከተውሕዳ ወይ ከተብዝሓ ከም ምርጫ ናትክን ማለት እዩ። ኣነ እምበኣረይ ኩለን ተን ደቐረብኮን ኣድቂቐ መቲረ ኣለኹ ከምዚ ትሪኦ ዘለኽን። ከምዚ እምበኣር መቲረ ምስ ወዳእኹ ድማኒ ሕጂ ብጎኒ ከፅንሖ እየ። ንኹለን ኣብቲ ሸሓነ ኣፅኒሐ ድማኒ ሕጂ እዚኣ ብጎኒ ክገብራ ማለት እየ። ናብቲ ክነእትዎ ስለ ዝኾንና ምስ ትሪኦ ዘለኽን። ከምዚ እምበኣሪ ሕጂ ሽጉርትና ምስ ተቐለወት እምበኣሪ ሓደ ክሳብ ክልተ ኮሚደረ ጥሒነ ክገብረሉ እየ። ነቲ ኮሚደረ ድማኒ ምስቲ ሽጉርቲ ሓንሳብ ቅልው ኣቢልና ከምዚ ትሪኦ ዘለኽን እቲ ሽጉርቲ፣ ይቕሬታ፣ እቲ ኮሚደረ ማዩ ምስ ወደአ ማለት እዩ። ሕጂ ነቲ ርጅላ ኣቐዲምና መቲርናዮ ዝፀናሕና ንዕኡ ክንገብሮ ኢና። ነዚ እምበኣረይ ማይ እንዳ እተና ሓንሳብ ቅሉ ክብል ክንገብሮ ኢና ማለት እዩ። ቁሩብ ማይ ክንገብረሉ ኢና። ቀፂልና እምበኣር ሕጂ እዚ ሓንሳብ ቅሉ ምስ በለ ማለት እዩ። ሓደ ኩባያ ዓደስ፣ እዚ ቀይሕ ዓደስ ማለት እዩ፣ ሓፂበ ይገብረሉ ኣለኹ፣ ደይበሰለ ማለት እዩ። ናይዚ ዓዲ ቀልጢፉ ስለ ዝበስል ግዜ ኣይወስደሉን እዩ። ቅድሚ ሕጂ እኳ ኣብ ድስቲ ንበይኑ እየ ደብስል ነይረ። ሓንቲ ሓፍትና ኢላትኒ ከምዚ ጌርኪ ግበርዮ ምስ በለትኒ ብድሕሪኡ ከምቲ ንሳ ዝበለትኒ ገይረ እየ ድገብሮ ዘለኹ ብሓንሳብ ማለት እዩ። ቀደም ግን መጀመርታ ነቲ ዓደስ ንበይኑ የብስሎ፣ ዳሕራይ ኣብቲ ዝደለኽዎ ንበርበረ ድዩ ነልጫ ይገብሮ ነይረ። ብድሕሪኡ ግን ከምቲ ሓፍትና ዝበለትኒ፣ ሓንቲ ካብዘን ናይ ዩቱብ ሓፍትና ማለት እያ፣ ከምዚ ጌርኪ ግበሪ ኢላትኒ፣ ኣብኡ ከሎ የእትውዮ ቀልጢፉ ስለ ዝበስል ኢላትኒ ማለት እያ። ብድሕሪኡ ግን ከምኡ እየ ድገብር ዘለኹ። ሕጂ እምበኣረይ ከምዚ ዝረኣኽንኦ ጉዕ ገይረሉ ኣለኹ፣ ነተን ጫፈን ጥራሕ ኣልዒለ ማለት እየ። ነቲ ዓደስ ድማ መብሰሊ ዝኾኖ እንዳረኣና ማይ እንዳገበርኩ ማለት እየ ከብስሎ እየ። ኣብ መጨረሽታ እምበኣረይ ጨው ክገብረሉ እየ እቲ ዓደስ ምስ በሰለ፣ ከምኡ ድማ በርበረ ጸሊም ማለት እዩ። እዚ ሕጂ ናይቲ ዓደስ ጣዕሚ ካልእ እዩ ድኸውን፣ በቃ ከምቲ ንሕና ዝለመድናዮ ኣይኮነን። ኣብ መጨረሽታ ከዓ እምበኣረይ ደይትተርፍ ጻዕዳ ሽጉርቲ ማለት እዩ። ከምዚ ከዓኒ እታ ጻዕዳ ሽጉርትና ምስ ኩሉ ምስ ተሰማምዐት ከዓ በቃ እዚኣ በሲላ ኣላ፣ ኣጥፊእናያ ኣለና ማለት እዩ። ከምዚ ትርእዮ ዘለኽን በቃ እዚኣ እኺላ ኣላ። ቀጺለ እምበኣረይ ሕጂ ምስ ብጎኒ ድኾነና ምስ ዓደስ ማለት እዩ። እዚ ሳላጣ ኖርማል ሳላጣ ሓጺበ ሽጉርቲ፣ እዚ ቀጠልያ ሽጉርቲ ገይረሉ ኣለኹ። ከምኡ ድማኒ ኮሚደረ ማለት እዩ። እዚ ኖርማል ሳላጣ እዚ ሬዲ ድመጽእ ኣሎ፣ ንዕኡ ማለት እዩ። ሓጺበ ደዘጋጀኽዎ እዩ። ነታ ካልኣይቲ ተልየና እምበኣር ሕጂ እታ ናይ ርግኦ ሳላጣ ማለት እዩ። ንዓኣ ኽያር ከምጸላ እየ፣ ሓንቲ ኽያር ንእሽተይ ማለት እዩ። ኣድቃ ኣቢለ ክመትሮ እየ። እዚ ሕጂ ብደቂቕና ንመትሮ ዘለና፣ እንተ ደኣ ደሊኽን ቁሩብ ዓብይ ክተብልኦ ትኽእላ ኢኽን። ከምዚ ግን ጽቡቕ ዓቐን ኣለዎ። ቀጺልና እምበኣር ሕጂ እቲ ርግኦ ትፈትዎ ወይ ትጥቀማሉ ማለት እዩ። ጣዕሚ ደይብሉ ናይ ሽኮር ክንገብረሉ ኢና፣ ከምቲ ንስኻትክን ዝደለኹንኦ ማለት እዩ። እቲ ኽያር እውን ክትውስኻሉ ትኽእላ ኢኽን። ቀጺለ እምበኣር ጨው ገይረሉ ኣለኹ፣ ከምኡ ድማ ጻዕዳ ሽጉርቲ እዚ ፓውደር ገይረሉ ኣለኹ። ሕጂ እዚአን ብሓንሳብ ክሓዋውሰን እየ። ሕጂ ብዚ እንተ ደኣ እቲ ርግኦ ሓፊስ ኮይኑ ተሰሚዕና ቁሩብተይ ማይ ክንገብረሉ ንኽእል ኢና። እንተ ደኣ ኣይኣኽሎ ኢልና ድማ ኣብኡ ከሎ ክንገድፎ ንኽእል ማለት እዩ። ከምዚ ሕጂ ኣነ ማይ ኣይገበርኩሉን፣ ቁሩብ ሕፍስ ዝበለ ስለ ዝደለኹ ማለት እየ። ከምዚ ከዓኒ እዚኣ ንምሳሕ ተቐሪባ ኣላ፣ ከምዛ ትሪኣ ዘለኽን። እዚኣ እታ ዓደስ ዝሰራሕናያ ብናይ ርጅላ ማለት እዩ። እዚ ካልእ ዓይነት ጣዕሚ እዩ ዘለዎ፣ ከምቲ ዓደስ ኩሉ ግዜ ንሰርሖ ደይኮነስ ፍልይ ዝበለ ጣዕሚ እዩ ዘለዎ፣ ናይቲ ሓምሊ ደኣትዎ፣ ናይቲ ርጅላ ደኣትዎ ማለት እዩ። እቲኣ ኸዓ እታ ርግኦ ከምዛ ዝረኣኽንኣ፣ እዚ ኸዓ እቲ ጄሊ ዝረኣኽንኦ ማለት እዩ። ረኣዮ፣ እዚ እውን ፍርቁ ቀይሕ ፍርቁ ጻዕዳ ኮይኑ ኣሎ ማለት እዩ። ከምዚ ጌርና ድማ ነቶም ኣቆልዑት ባዕልና ኣብ ገዛ ከምዚ ሰሪሕና ክንህቦም ንኽእል ኢና። ብሕልፊ ሕጂ ከዓኒ ግዜ ሃሮር ስለ ዝኾነ ዝሑል ዝሑል ነገር ስለ ዝደልዩ ከምዚ ጌርና ክንህቦም ንኽእል ማለት እዩ። እዚ ሕጂ እዚ ዓደስ ከምቲ ካልእ ዓይነት ቀሓር ዝገብረልና ዓይነት ኣይኮነን። ምኽንያቱ በቲ በርበረ ኣይኣተዎን ደሎ፣ በቲ ከዓኒ እቲ ጣዕሚ ናይቲ ርጅላ ፍልይ ዝበለ ስለ ዝኾነ ብዙሕ ቀሓር ኣይገብርን እዩ። እዚኣ ኸዓ እታ ጄሊ ማለት እዩ። ረኣይኦ፣ ከምዚ ዝበልኩ ኾነ ኣቐዲመ ፍርቁ ጻዕዳ ፍርቁ ከዓኒ ቀይሕ ማለት እዩ። ክልተ ፍሉይ ፍልይ ዝበለ ጣዕሚ ኣለዎ። ቀጺልና እምበኣር ሕጂ ናብታ ናይ ብሽኮቲ ኣሰራርሓ ክንኣቱ ኢና። መጀመርታ እምበኣር ነታ ብሽኮቲ ምስራሕ ደድልየኒ ሰለስተ እንቃቑሖ ክጥቀም እየ። እዚ ሕጂ ብሽኮቲ ንሰርሖ ከምዚ ህውኽ ኢልካ ኣብ ሓጺር ግዜ ትሰርሖ ማለት እዩ። በቃ መጨረሽታ ሰዓት ክኾነካ ከሎ ተሃዊኽካ ትሰርሖ ዓይነት እዩ። ቀጺለ እምበኣረይ እንቃቑሖ ምስ ገበርኩ ቫኒላ ገይረሉ ኣለኹ። ሕጂ ነቲ እንቃቑሖ ምስቲ ቫኒላ ክወቕዖ እየ። ከምዚ ምስ ተሓዋወሰ እምበኣር ሕጂ ሽኮር ክንገብረሉ ኢና። ኣነ ኣብዚ ርብዒ ጎደል ኩባያ ሽኮር ተጠቂመ ኣለኹ። እንተ ደኣ ውሒዱ ኮይኑ ተሰሚዒክን ሓደ ኩባያ ሽኮር ክትገብርኦ ትኽእላ ኢኽን። እዚ ከም ናትክን ምርጫ ማለት እዩ። እቲ ሽኮር እምበኣር ከምዚ ጌርና ኣጸቢቕና ክንወቕዖ ኣለና ክሳብ እቲ ድምጺ ናቱ ድጠፍእ። ብድሕሪኡ ሓደ ኩባያ ከዓኒ ዘይቲ ክንገብረሉ ኢና። እዛ ናይ ሎማዓንቲ ብሽኮቲ ብዘይቲ ጌርና ኢና ንሰርሓ፣ ወላ ሓንቲ ጠስሚ ደይብላ ማለት እዩ፣ ወይ ባተር ደይብላ። ከምዚ እምበኣረይ ነቲ ዘይቲ እውን ምስቲ ኣቐዲምና ወቒዕናዮ ዝጸናሕና ሽኮርን እንቃቑሖን ኣጸቢቑ ክሳብ ድተሓዋወስ ክንሃርሞ ኢና። ሕጂ በቃ እቲ ናይ መውቅዒ ናይ እንቃቑሖ ስለ ዘየድልየኒ በቃ ኣልዒለዮ ኣለኹ ማለት እየ። ሕጂ ሰለስተ ኩባያ ሕሩጭ ፊኖ ክገብር እየ። እዚ መዐቀኒ ትሪኦ ዘለኽን ናይ ኣሜሪካ መዐቀን ብኡ እየ ተጠቂመ። ሓንቲ ኩባያ ከዓኒ ናይ ኮርን ስታርች ማለት እዩ፣ ወይ ነሻ ናይ ዕፉን ሕሩጭ ማለት እዩ፣ እቲ ድኹም ገይረሉ ኣለኹ። ሓንቲ ማንካ ሻሂ ድማ ቤኪንግ ፓውደር፣ ንእሽተይ ጨው ከዓ ነቲ ጣዕሚ ደውፀልና ማለት እዩ፣ ወይ ጣዕሚ ደስተኻኽለልና። በዚአን ጌርና ኢና ክንሰርሐን ማለት እዩ። እቲ ነሻ ሓደ ኩባያ ኣቲናሉ ኣለና። ልክዕ ከምዚ ጠስሚ ዝኣተዎ ከምኡ እዩ ድገብሮ፣ ብጣዕሚ ፎኪስን ጥዑምን ንገብሮ ማለት እዩ። ከምዚ እምበኣረይ ብስፓቹላ እንዳገበርኩ ከምዚኣ ገይረ መጀመርታ ኩላ ክሓዋውሰ እየ ማለት እየ። ዳሕራይ ብኢደይ ክጅምር እየ ማለት እዩ። ናይቲ ቢሖቕ እንተኣሽሙ ክሪኦ ሕሩጭ የድልዮ ድዩ ኣየድልዮን ማለት እዩ። ሕጂ እምበኣረይ ምስ ረኣኽዎ ሓንቲ ማንካ ክውስኸሉ እየ። ኣብቲ ካልኣይ ኢደይ ኩሉ ግዜ ክንሰርሕ ከለና በታ ኢድና ንለውሰላ፣ እታ የማነይቲ ማለት እዩ። እቲ ቢሑቕ ኣብ ኢድና ልግብ ልግብ እንዳበለ የትዕበና እዩ። በታ ሓንቲ ጸጋመይቲ ጌርና ተርእናዮ ግን በቃ ካብ ኢድና ይፍለ ማለት እዩ። ምኽንያቱ በቲ ንለውሰሉ ዝጸናሕና ክንሪኦ ከለና ኣብ ኢድና ልግብ ልግብ እዩ ድብል። በቲ ሓንቲ ጌርና ግን ንሪኦ እንተ ደኣ ኣብ ኢድና ደይ ተተሓሓዘ በቃ ይእኺሉ ኣሎ ማለት እዩ። እዚኣ ከዓኒ 3 ኩባያ ሕሩጭን ሓንቲ ማንካ ማለት እዩ፣ ሓንቲ ማንካ ጣውላን ወሲኸላ ኣለኹ። እቲ ሕሩጭ ከዓኒ ኩሉ ሕሩጭ ሓደ ዓይነት ስለ ዘይኮነ እንዳረኣኽን ካብ ኢድ ክፍልይ ምስ በለ በቃ ይእኺሉ ኣሎ ማለት እዩ። ሕጂ እምበኣረይ ለዊሰ ምስ ወዳእኳ እምበኣረይ ከም ዝትሪኦ ዘለኽን መጀመርታ ፓርችመንት ፔፐር ኣንጺፈ ነቲ ቢሑቕ ኣብ መንጎ ገይረ ማለት እዩ። ብልዕሊኡ ከዓ ፓርችመንት ፔፐር ገይረ ከዓ ሕጂ የዳምጽ ኣለኹ። እዚኣ ወላ ሓንቲ ፎርማ ኣየድልያን እዩ፣ ኣብኡ ከለና ኢና ክንሰርሓ። ከምዚ እንዳገበርኩ እምበኣር መዳመፂ እንዳገበርኩ ከዳምፅ እየ ከም ዝትሪኦ ዘለኽን። እቲ ዓቐን ሕጂ ቁሩብ ኣርቅቕ ክተብሎ ኢኽን፣ ክነብሎ ኣለና። ምኽንያቱ ናይቲ ነሻ ኣትይዎ ደሎ ወይ ናይቲ ኮርን ስታርች ኣትይዎ ደሎ ቁሩብ ንፍሕ ስለ ዝብል ዕሪኽን ኣይተርቅቆኦ፣ ግን ማእኸላይ ማለት እዩ። ሮጊድ ከዓ ኣይትግበርኦ። ከምዚ እምበኣረይ ንኹሉ ከዳምፅ እየ ብኹሉ ማዕረ ከም ዝኾን እንዳረኣኹ ማለት እየ። ሓደ ሕብጥ ዝበለ ሓደ ቀጢን ከይከውን መታነይ በቲ መዳመፂና እንዳረኣና ማለት እዩ። ሕጂ እምበኣረይ ነቲ ጫፉ ተጠውዩ ደሎ ንዕኡ ብካራ ገይረ መጀመርታ ከልዕሎ እየ። ቀፂለ ከዓኒ መቑረፂ ዝኾነኒ እዚ ዚግዛግ ደሎ ብኡ ገይረ መዐቀኒ ዝተጠቀምኩሉ ከዓኒ በቲ መዳመፂ ዝጥቀመሉ ዝነበርኩ ብኡ ገይረ እየ ዓቂነዮ ማለት ከም መስመር ተጠቂመሉ ዘለኹ። ኣብ ገዛ ብዘለና ማለት እዩ፣ ግድን ኣይኮነን ፍሉይ ዓይነት መስርሒ ክህልወና ብሽኮቲ ክንሰርሕ ወይ ዝኾነ ዓይነት ክንሰርሕ በቲ ደለና ጌርና ክንሰርሕ ንኽእል ኢና። ሕጂ እዚ እንተ ደኣ ዚግዛግ መቑረፂ ከምዚ ዘይብልክን ብካራ ክትጥቀማ ትኽእላ ኢኽን። ትኽ ዝበለ ወይ ሰጥ ዝበለ ይኾነልክን ማለት እዩ። ብዘለካ በቃ ካብ ምስራሕ እዚ ኣይትተርፍን ኢኻ። ኣብ ገዛ ብዙሕ ነገራት ኣለና፣ ብኡ ጌርና ክንሰርሕ ንኽእል ኢና። ከምዚ እምበኣረይ ንኹላተን ምስ ቆረፅኩን ከም ዝትሪኦ ዘለኽን ከም ብሓድሽ በቲ ሓደ ወገን ጠውየ ከዓኒ ሕጂ በቲ ኣቐዲመ ዝቆረፅኩሉ ማለት እዩ፣ ዓቐን ዝወሰድኩሉ ናይ መዳመፂ ብኡ ገይረ ከዓኒ ንጎኒ ከዓ ይገብሮ ኣለኹ ማለት እዩ። ከም ዝትሪኦ ዘለኽን ኣብዚ ቪድዮ ንጹር ክህሉ ተስፋ ገብር። ሕጂ ክትቆርጻ ከለኽን ዕሪኽን ኣይትጽቆጥኦ ናይቲ መዳመፂ መልክዕ ከይወስድ ማለት እዩ። ኣፍኩስ ኣቢልክን ነቲ መዳመፂ ኣፍኩስ ኣቢልክን ማለት እዩ። ሕጂ እምበኣረይ ቆራሪጽና ምስ ወዳእና እምበኣረይ ኣብኡ ከሎ ክንእትዎ ይንኽእል ኢና፣ ምኽንያቱ ክትሓዝ ስለ ዝኾነ። ሕጂ ካልእ ፓርችመንት ፔፐር ኣምፅኤ ከምዚ ትሪኦ ዘለኽን ሓንቲ እንዳነጠርኩ ክወስድ እየ ናብቲ ሓደ ፓርችመንት ፔፐር ክገብሮ እየ። ምኽንያቱ ክበስል ከሎ ከይተሓዝ ሞኒ ክሰባበር ስለ ዝኾነ ማለት እዩ። ብድሕሪኡ ከዓ ነተን ማእኸል ዘለዋ ነተን ናይ መጀመርታ ታሕተዎት ቁሩብ ኣርሓቕ ኣቢለ ከልዕለኒ ኣንጻር እንዳኸድኩ ማለት እየ። ከምዚ ሕጂ ክልተ ባዴላ ኣዳሊና ኣለና ማለት እዩ። ከምዚ ትሪኦ ዘለኽን ሓደ እንዳነጠርኩ ነቲ ተላጊቡ ዝነበረ ከዓ ቁሩብ እንዳ ኣርሓቕኩ ማለት እየ። ብኢድና ከነልዕሎ ከለና ቁሩብ ረቕቕ ዝበለ ስለ ዝኾነ ማለት ሮጊድ ኣይኮነን እቲ ቢሖ ክጥወየክን ወይ ክብል ይኽእል እዩ፣ ግን እንዳስተኻኸልክን ክትገብርኦ ትኽእላ ኢኽን። ከምዚ እምበኣረይ ሕጂ እዚአን ኣብ ፎርኖ ከእትወን እየ። ኣብ 300 ፋረናይት ወይ 150 ሴንቲግሬድ ማለት እዩ። ን20 ደቂቕ ክወስደሉ እዩ። ቀስ ኢሉ ኣብ ህድእ ዝበለ ሓዊ ከም ዝትሪኦ ዘለኽን ምስ ኮነ ድማኒ ኣውፂና ከነዝሕሎ ኢና። ሕጂ እምበኣር እዚ እንተ ደኣ ደሊኽን ኣብኡ ከሎ ክትገብርኦ ትኽእላ ኢኽን። እንተ ደኣ ክትሽልምኦ ደሊኽን ከዓ ከምዚ ኣነ ሕጂ ዝገበርኮ ቁሩብ ጻዕዳ ቻክሌት በቲ ሓደ ከዓኒ ዳርክ ቻክሌት ወይ ከዓኒ እዚ ሚልክ ቻክሌት ክትጥቀማ ትኽእላ ኢኽን። ድደለኽንኦ ማለት እዩ። ንዕኡ ኣምኪኽክን፣ ኣምኪኸ ማለት እዩ። ከምዚ ትሪኦ ዘለኽን ኣብ ዚብላክ ገይረ ነቲ ቻክሌት ኣብ ልዕሊኡ ይገብረሉ ኣለኹ። ከምዚ እንዳገበርኩ እቲ ኣሸላልማ ከከም ምርጫኻ ማለት እዩ። እስኻትኩን እውን ዝያዳ ዝበለጸ ካብዚ ናተይ ክትፍነናሉ ትኽእላ ኢኽን። ኣነ ሲምፕል ዝበልኩ እየ ገይረ፣ ቀሊል ማለት ግዜ ደይወስድ። በቲ ፍርቂ ወገን ከዓኒ ጻዕዳ ቻክሌት ይገብረሉ ኣለኹ ማለት እየ። እዚ ሕጂ ፍርቂ ፍርቂ እየ ገይረ፣ ፍርቂ ጻዕዳ፣ ፍርቂ ከዓኒ ዳርክ ቻክሌት ገይረሉ ኣለኹ። እዚኣ ሕጂ ኣብ ፍሪጅ ከእትዎ እየ ነቲ ቻክሌት ክሳብ ዝተሓሓዝ ማለት እዩ። እተን ተሪፈን ዘለዋ ከዓኒ ከምኡ እንዳገበርኩ ካብ ዝደለኹኖ ማለት እዩ፣ ወይ ጻዕዳ ወይ ከዓ ካብቲ ዳርክ ቻክሌት ክትገብራሉ ትኽእላ ኢኽን፣ ከም ምርጫኽን ማለት እዩ። እቲ ንእሽተይ ፎርማ ንህቦ ወይ ዲዛይን ንህቦ ብጣዕሚ እዩ በቃ ነቲ ብሽኮቲ ካልእ እዩ ደምስሎ፣ በቃ ካልእ ዓይነት እዩ ደኾን፣ ብጣዕሚ እዩ ደስ ትብለካ። ብፍላይ ግዜ ደይወስድ ከዓ ስለ ዝኾነ ኣብ ሓፂር ግዜ ከምዚ ፅቡቕ ነገር ክትሰርሕ ትኽእል ማለት እዩ። ምስ ዝሓለ እቲ ቻክሌት ከዓ ከምዚ ትሪኦ ዘለኽን ኣብ መጨረሽታ ከምዚ ኮይኑ ኣሎ ማለት እዩ። እቲአን እዘን ፃዕዳ ዝገበርናለን ማለት እየን እዚአን። እተን ሓንቲ ከዓኒ ኣብኡ ከለዋ ሳዳ ማለት እዩ፣ ወላ ሓንቲ ደይብሉ፣ ከምዚ እውን ክትቀርብኦ ትኽእላ ኢኽን። እዚ ከዓኒ እቲ ብቻክሌት ጥርሑ ጥራሕ ድገበርናሉ፣ በቲ ሓደ ወገን ከዓኒ እቲ ፍርቂ ፍርቂ ድገበርናሉ ኣሎ ማለት እዩ። ከምዚ እምበኣረይ ኣብ ሓፂር ግዜ ኣዝዩ ጥዑም ብሽኮቲ ክንሰርሕ ንኽእል ማለት እዩ። በዚ ኣጋጣሚ እምበኣረይ ንኩላኻትኩም ኣመንቲ ምስልምና ዒድ ሙባረክ እንዳበልኩ ኣብ መጨረሽታ ናይዛ ቪድዮ በፂሐ ኣለኹ። ክሳብ ብኻልእ ቪድዮ ድምለሰኩም እምበኣር ንኩላኻትኩም ኣብ ዘለኹሞ ሰሰናዩ።